ሰላማት፣ እንታይ ኢና ንሰምዕ ኣለና? ብኽላባት ጨንዮም ወሲዶሞም፣ እቶም ቆልዑት ሓሽሽ ስሒቦም ተባሂሎም። ኣነ ብጣዕሚ ጅግና እየ፣ ብደቀይ ግን ኣይክእልን። ኣነ ነብሰይ ዘይምጥፍአይሲ፣ ዋላ እቶም ሰበር ዜና ስነ ጥበባውያን። ስነ ጥበባዊት ሓፍትና ሚለን ሃይሉ ትማሊ ማይ እንዳ ሰተየት ኣብ ሃገረ ካናዳ ከምዚ። ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። ከምኡ እውን እዚኦም ብቻ ይኹኑ። ኣብ ክንዲ ዕርቂ እምነት ተጋዘሚ ክንዲ ኢደይ ረድረድ እንዳበል እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? ኣይ ሆፕ ኩለኹም ደሕና ሰላም ከም ዘለኹም፣ ትምህርቲ፣ ጥዕና፣ ቤተሰብ ኩሉ ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ብጣዕሚ ዘዘናግዑን ዘምህሩን ክንርኢ ኢና ማለት እዩ። ላይክ ምግባርኩም ኣይትረስዑ፣ እቲ ቻናል ድማ ሳብስክራይብ ምግባርኩም ኣይትረስዑ። ንኸድ ናብ ቪድዮና። ኣብ ህይወተይ ብዙሕ ሽግርን መከራን የሕሊፈ እየ። ናብዚ ንኽበጽሕ እውን ህይወት ዳርጋ ከፊለ እየ። ቀሊል ኣይኮነን ኣመጻጽኣይ። ህይወት ቃልሲ እያ። ንኽዓቢ ኢለ እየ ደፋእ ዝብል ዘለኹ። ኣብ ህይወተይ ክገብሮ ዝግበአኒ፣ ኣብዚ ዘለኹዎ ደረጃ ዕድመ እውን ካልእ ዓይነት ሰብ ክኸውን ዝግበአኒ ነይሩ። ግን ኣይኮንኩን። ግዜ ኣይሓገዘንን። ኣብዚ ሕጂ ሰዓት እዚ ግን ሄለ ክጅመር እኽእል እየ። ዝተወደአ ዕድመ የብለይን። ንኸምኡ ኢለ ደፋእ ዝብል ዘለኹ፣ ለውጢ ደልየ እየ ዝጓዓዝ ዘለኹ። ከመይ ኢለ ነብሰይ ይሃንጻ፣ ከመይ ገይረ ስድራይ ይኣሊ፣ ከመይ ገይረ ህይወተይ የጣጥሕ እየ ዝሓስብ ዘለኹ። ካልእ ወላ ሓንቲ ሓሳብ የብለይን። ከመይ ገይረ ሰብ ይኸውን፣ ከመይ ገይረ ልወጥ። ካልእ ዝሓለፈ ሓሊፉ እዩ፣ ሕጂ ውሰዶ። እቲ ዝሓለፈ ህይወተይ መምሃሪ ደኣ እምበር ኣብ ሕሉፍ ህይወተይ ክነብር ኣይክእልን። ንሕጂ ከመይ ህይወተይ ክሓስብ ጥራይ ዘለኒ። ንኸምኡ ኢለ ከኣ እጓዓዝ ኣለኹ። ለይትን መዓልትን ከኣ ደፋእ ይብል ኣለኹ። ክሓልፈለይ ምዃኑ ግን ኣይጠራጠርን እየ። ንመን ኢሎ ፈጣሪ። ዘጋጠመኒ ሕጅስ ቆልዓ ይጻወት ነይሩ ኣብ ሊፍት ስቕ ኢሉ ይወርድ። ሕጂ ኣነስ ዘጻውቶ ጀርመናዊ እዩ እቲ ቆልዓ። ኣብሎ ስቕ ኢሉ ጥምተኒ ክስሕቀኒ ድዩ? ምኽንያቱ ወይ ሲዲ ስክራች ድገብር ደሎ ኮይኑ ተሰሚዕዎ ክኸውን ይኽእል። ኣዲኡ ምጻ ኢላስ ቦግ ኢላ መንጢላስ ከምዚ ኢላ ጠሚታትኒ ከይዳ። እንተ ኮይና ደኣ ትጥምተኒ፣ እንቋዕ በላይ ሓቆፍካዮ ኢላ። ተተሓቑፎ ነርካ ካልእ ሽግር ምመጻካ። እዋ፣ ቆልዓ ዋላ ክጋገ ተረኣኻዮ ክትጎንሖ ይብልካን ኢልካ ኣብዚ ዓዲ። ክትጎንሖ ይብልካን። ኣባና ኣነ እንድሕር በጽቢጸ መገዲ እንዳኸድኩሲ ጎረቤትካ ሰብኣይ መጺኡ እዩ ዝጸፍዓካ። ጎረቤትካ እዩ ዝገንሓካ። ዝረኸበ ሰብኣይ ክጸፍዓካ ክእል እዩ። ተጸፊዕኒ፣ ተጸፊዐ ንገዛይ እንድሕር ኣትየ፣ እንታይ ኮንካ ኣቦይ በርሀ ጸፊዕኒ፣ ጽቡቕ ገበረካ ኢላ ከኣ ኣዴኻ ከኣ ትደግመካ። ትደግመካ። ከምዚ ኣብዚ ግን ውልቃዊ ህይወት ዝዓብለሎ ዝናብራና ከ ከመይ ይረኽብዎ? ከልቢ ከናፍሱ ትርኢ። እወ። ካልእ ከልቢ ዓርኮም ቀንዲ ተኣሽሙስ ከልቢ። ኣብ ሕብረተሰብና ከልቢ እዩ ንሰብ ድሕልዎ። ኣብዚ ዓዲ ግን እስኻስ ነቲ ከልቢ ትሕልዎ። ነቲ ከልቢ ከም ስርዓት ውሕ ተዝብል ከምጸላእካ ዲኻ? ውሕ ክብል ዝሰማዕክዎ ከልቢ የለን። እቶም ኣኽላባት እውን ጽምዋ ተዋሒጦም ኣለዉ። ሎሚ ካብ ትግራይ ዝተዘርግሐ ዘሕዝን ዜና፣ እዚ ትሪእዎ ዘለኹም ህፃን ተቐቲሉ ተረኺቡ ኣሎ። ህፃን ናኦድ ተኽላይ ኣብ ከተማ እንዳባጉና ከም ዝተጨወየ ዝዝከር ኮይኑ፣ እቶም ጨወይቱ ድማ ንስድራ ቤቱ 2 ሚልዮን ብር ኣምፅኡ እናበሉ ከፈራርሑ ከም ዝቕነዩ ኣብ ፌስቡክ ክዝርጋሕ ቀንዩ ማለት እዩ። ሎሚ ዕለት ኣብ ዝተዘርግሐ ድማ ኣብ እንዳባጉና ናብ ሽረ ዝወስድ መገዲ ከባቢ ክሪቸር ዝበሃል ቢንቶ፣ ኣብዚ ትሪእዎ ዘለኹም ቢንቶ ማለት እዩ፣ ተቐቲሉ ተረኺቡ ኣሎ። ኣብዚ ሕጂ ሰዓት ሬስኡ ኣብ ሕክምና እንዳተመርመረ ይርከብ። ኣብ ህፃን ዕድምኡ ብግፍዒ ተቐቲሉ ብጣዕሚ ዘሕዝን እዩ። ፈጣሪ ኣብ ገነት የንብሮ ማለት እዩ። እዚ ኣብ ትግራይ ቀጻሊ ንሪኦ ዘለና ነገራት ናይ ቅትለት ሰሙን ሰሙን ብጣዕሚ ዘሕዝን ኮይኑ፣ ሓደ ካብዚ ትግራይ ናብ ከምዚ ወዲቓትሉ ዘላ እቲ ዝሓለፈ ኩናት ጠንቂ እዩ። ኣብዚ ለንቀነ እውን ስቶፕ ዎር ኢን ትግራይ፣ ኩናት ክህሉ የብሉን እናበሉ ብዙሓት ሰባት ጎስጋስ ይገብሩ ኣለዉ። እዚ ብታሕቲ ዝግበር ዘሎ ጎስጋስ ድማ ክተባባዕ እዩ ዘለዎ። ውፅኢት ናይ ኩናት ድማ እቲ ህዝቢ ኣይጠዓሞ፣ ገለ ኣይጠዓሞ፣ መጠረሽኡ ድማ ንህለኩም ከምዚ ዓይነት ጭካነ እንዳበዝሐ ይኸይድ ኣሎ ማለት እዩ። ብጣዕሚ እዩ ዘሕዝን፣ ልቢ ዝሰብር ማለት እዩ። ሰላም ንኹሉ ወዲ ሰብ ይፍጠረሉ እንዳበልኩ፣ ንወለዲ ናይዚ ህፃን ግን ሕማቕ ተረኺቡ ፅንዓት ይሃቦም እናበልኩ ኣየሳእነና። የቐንየለይ። እንታ ዘን ደቂ ኣስመራሲ ኣንታ ክንደይ ይጽብቕ ዝነብሰን። ስውትውት ኢሉ ርግኦ ይመስላ በቃ። ሎምስ ገለ ኣብዚኣስ ገለስ ክጥዕም ኣለኒ። እንታ ዘናህና ደኣ ሓሪፊፈኒ እንድየ። ሰላም እዛ ጓለይ። ሰላም ኣቦ። ደሓን ደለኺ? ከመይ ኣለኺ? ስቕ ኢለ እንድየ። ደሓን ኢና፣ ኣምላኽ ይመስገን። ደሓን ዲኹም? ኣይ፣ ደሓን እየ፣ ስቕ ኢለ። እንታይ ገዛ ገለ ድዩ ጠፊእኩም? እወ፣ ገዛ ጠፊኡኒ፣ ግና ሓቂ ክዛረብስ ልበይ እያ ጠፊኣትኒ እዛ ጓለይ። እውይ፣ ልብኹም ዳ ኣበይ ጠፊኣትኩም? ዋ፣ እንድዒ ስቕ ኢሉ ምስ ዝደናጎኹሲ ልብና ከይዱ ባቃ። ናብ ገለ ወሲድኒ። ብዓቢኹም? እንታይ ማለት ከ ዓብይ ዓብይ ትብሊ ከ? እንታይ ማራ ንኸተዕብይና ደሊኺ? እንታይ ኮንኪ ደኣ? ኣነ እኮ ሰሚዕኪ ዓብይ ኣይደልን እንደ ኢሎም እኮ እዮም። ርእሰይ በሪሑ እምበር ስምዒተይ ዶ በሪሑ እዩ? ዋ፣ እሞ እንታይ ትብሉ ኣለኹም ንዓይ? ክንዳኹም ድለዩ ወይለከ? ካበይ ዋ። መፂኦምኒ ወይለከ? ዋ፣ እንዳኹም ዳ ትደልዩ እኮ ኣለኹ ምድላይ ዳ። ኣብ ዓዲ፣ ደሓን፣ ደሓን እዛ ጓለይ ከባህሊለ ኣብ ዓዲ፣ ኣነ ኣብ ዓዲ እንተትሓትለይ ክነግረካ፣ ሓርገምበስ ይበሃል። ሓርገምበስ መዓት ጥሪት እየን ዘለዋ። ንመዓር ጠስሚ ከም ድላይኪ ገረ ከናብረኪ ክእል እየ፣ ግዲ ይብል። ጠስምኹም ንዓኹም፣ መዓርኩም ንዓኹም፣ ሕጂ ሕልፉኒ ንዓኹም። ንዓይ ሓሳብ ፈንውኒ። ሓቂ ተዛረቢ፣ ትደልዪ ኣለኺ። እንታይ እየ ዝደሊ? ኣነ ኣረጊት ሰብኣይ ምሳኹም እንታይ ክደሊ? ጥዕና ኣለዎም ድዮም ሰብኣይ? ዋይ፣ ኣቱም ኣቦ ፈንውኒ፣ ወይ ክብል እየ ኣነ፣ ወይ! ክዲ። መን ከ ደልዩኪ? ባዕልኺ ጽግዕ ጽግዕ ኢልኪ ደው ኢልኪ። ሎቕማጥ፣ ንዓይ ኣነስ ንዓኺ ክሓተኪ? ሕንጫል ቆልዓ። ስነ ስርዓት ገርክን ኪዳ። እንታይ ከምዚ ጌርካ ተቐሊዕካ ምኸድከ? ስዲ! ዋዕ! ስዲ እውን ስዲ! ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። እዚኣ ዘክርዋ ኢኹም። ምስ መዛንኦም፣ ምስ ዓቕሚ ዘለዎም ሰባት ምጉት ንዕመ ተልካዮም ኣይመጹን እዮም። እዚኣ ቀዳመይቲ ናቶም ጥበብ እያ። እዛ ጥበብ እንታይ እያ? ኩሉ ግዜ ዝብልዎ ክርትዑ ምዃኖም ስለ ዝፈልጡ ብድሕሪ መጋረጃ እዮም። ሓንቲ ዝኽእልዋ ነገር ኣብ ከደናግሩ ዝኽእሉ ገዛውቲ ግን ከይዶም ይዛረቡ እዮም። ሕጂ ብዛዕባ ሃገር ክዛረቡ ከለዉ ኤርትራ፣ ህዝቢ ኤርትራ ጸኒቱ፣ ህዝቢ ኤርትራ ተወዲኡ፣ ህዝቢ ኤርትራ ከምዚ ኮይኑስ ኤርትራ ከነድሕን እዮም ዝብሉ። ኣጽኒትና ከም ብሓጺሩስ ቀቲልና ክንፈጥረኩም ዝዓይነቱ ምጉት እዩ ናይዞም ገለ ደቂ ዓዳትና። ሕጂ ናይ ቀርኒ ኣፍሪቃ ፖለቲካ ሰለስተ ኣማራጺ እዩ ዘለዎ። ቀዳማይ፣ ኣብይ ኣሕመድ እንድሕር ተዓዊቱ፣ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ፣ ኤርትራን ኤርትራውነትን ህዝቢ ኤርትራን ሓንሳብን ንሓዋሩን ኣብ ሓደጋ ኣትዩ ማለት እዩ። እዚኣ ኩሉ ግዜ ብሓንጎልኩም ሓዝዋ። ቀዳመይቲ ሕጊ። ተረዲእኩም ኣለኹም? ኣብ እዚ ኢሳያስ ኣዝባ መን ኢኻ ትብሎ? ኣብይ ኣሕመድ። ንምንታይ ዝብል ክንትንትና ኢና። ቀዳማይ፣ ኣብዚ ሰዓት እዚ ተሪኢኹሞም፣ ዋላ ምስ ኣብይ ዝምድና ክንገብር ገለ ዝብለዉ፣ እሶም ረስዕዎም፣ ደሓን ግደፍዎም። ምኽንያቱ ኣብይ ኣሕመድ ንኤርትራ ሒዙ ነቲ ንሱ ዝሓልሞ ኣሎ። እዚ ኣብይ ኣሕመድ ዝበሃል ወዲ ጥዕና ዘለዎ ኣይኮነን፣ ኩላትኩም ርኢኹሞ ኣለኹም። ሎጂክ ዝሓስብ ኣይኮነን፣ ፖለቲካ ዝርድኦ ኣይኮነን። ባቃ ጽሉል እዩ። ሕጂ ጽሉል ስለ ዝኾነ ንጎ ተሲኡ እንታይ ይገብር ኣይትፈልጥን ኢኻ። ተሪኢኹሞ መብዛሕትኡ ግዜ። እዚኣ እታ ቀዳመይቲ እያ። እሞ ጸኒትና እንዲና ኢሎም ምጉት ዘምጽኡ ሰባት ኣለዉ። ያ፣ ንሕና ብዙሕ ከሲርና ኢና፣ ሃገር ግን ኣላትና። ሪመምበር፣ እዚኣ ከይትርስዕዋ። ቃልስና ሃገር ኣላትና፣ ዜጋታት ኢና። ሃገር ምህላውካ ቀሊል ኣይኮነን። ህዝቢ ስለ ዝተበተነ ሃገር የብልካን ማለት ኣይኮነን። የስ፣ we have a country፣ ሃገር ኣላትና። ስማዕ ክነግረካ፣ ኣብ ዓዲ እንግሊዝ መዓት ሂንዳውያን ኣለዉ። ግን ሂንዲ ትበሃል ሃገር ኣብ ዓዲ እንግሊዝ የላን። ኣብ ኒውዮርክ 1100 ኢትዮጵያውያን ኣለዉ። ኢትዮጵያ ትበሃል ሃገር ግን ኣብ ኣሜሪካ የላን። ኣብ ሙሉእ ዓለም ዝተፈላለዩ ዜጋታት ፋሕ ብትን ይብሉ እዮም። ሃገር ግን ከቑሙ ይክእሉን እዮም። መዓት ግሪኻውያን ኣብ ኣሜሪካ ኣለዉ። ግሪኽ ትበሃል ሃገር ግን ኣብ ኣሜሪካ የላን። ስለዚ you have to understand፣ ሃገር ምህላው is very important። ሃገርነት ዘቃልል ሰብ ጥዑይ ኣይኮነን። ሃገር is important። ሃገር ዘይብሉ ህዝቢ፣ by the way፣ ሰብ ካብ መሬት ተፈጢሩ ናብ መሬት እዩ ዝኸይድ። መጀመርታ፣ by the way፣ መሬት ንምንታይ መሬት ተፈጢሩ? ምሽ መሬት ንምንታይ ተፈጢሩ? ንወዲ ሰብ መሬት ስለ ዘድልዮ። መሬት ተዘይብልካ ንምንታይ ትቃለስ? እዛ ኩላ ትርእይዋ ዘለኹም እንታይ ክትብል ትውዕል? ገዛውተይ ተፈሪሱ፣ መንግስቲ ገዛይ መንጢልኒ፣ እዚ ኩሉ ትብል ሰብሲ ከመይ ገይሩ መሬት ኣየድልየንን ይብለካ? ስለዚ ሃገር ኣላትና። ሃገርና ኸኣ ንሕና ንቆጻጸራ ክትከውን ኢና ንደሊ። ሕጂ ንቃወም ዘለና፣ ዘቃውመና ምኽንያት ኣብ ኤርትራ እቲ ዘሎ መንግስቲ ሙሉእ ምሕደራ ኣብታ ሃገር ስለ ዘለዎ፣ ንሕና ድማ ኣብ ሃገርና ክንውስንን ተዛቲና ጉዳያት ከነመሓላልፍን ኢልና ኢና ንቃወም ዘለና። እዚኣ ክትርድእዋ ኣላትኩም። ሃገር ከነጥፍእ ግን ኣይኮንናን። ስለዚ no matter what ሃገር ሃገር እያ። ነብሲ። ኣነ? ንዓ። ችድ፣ ንዓይ ክሕሸኒ፣ ንዓይ ክብል ንዓይ ኣይኮነን። ኣታ ንዓ እንዶ ይሰምዕ እንዲኻ? ወይ ጉድ። ኣታ፣ ንዓ እስኪ። እንታይ ደኣ? እንታይ ደኣ? ጸዋዕካ ላምሽ። ጸዋዕካ ላምሽ። ውይ፣ ኣስጊለ እንዴ? ኣስጊለ ጸኒሐ። ከመይ? ደሓን ዲኽን? ጸሓይ ከመይ ይገብር ኣሎ? ደሓን ዲኽን? ዝተባሃልካዮ መልስ። ጸዊዐ ጸኒሐ። እዋይ፣ ኣስጊለ። ምስ ቀልበይ ደይጸናሕኩስ ኢለ ንመገዲ ኢለስ ኣይስታይዎ። ናብ ቀልብኻ በል ተመለስ። ተመሊሰ፣ ተመሊሰ። ግን ፈሊጥክን ኣለኻ ሓዊ። ኣታ ሓውዮ ቤል። እዋ፣ እዋ። እንታይ ኣሎ ድዩ ዘጋጠመ? እንታይ ኣሎ ሓድሽ? እንታይ ኣሎ ድዩ? ብወገንካ። ኦይ፣ ብወገንና ደኣ እሞ ነዚ ተጀሚሩ ዘሎ ከምዚ ከይበጽሕ ኢልና ክንዛረብ ሓሲብና እሞ መዕለቢ ግን ኣይረኸብናሉ። እንታይ ክንገብር እሞ? እሞ ሓሚቕካ ዝተበገሰ መዕለቢ ድዩ ትብጽሕ? እወ፣ ሓቅኺ ኣለኺ፣ ግን እንታይ ጌርና መሲልኪ? ነዕልቦ ኢልና ተበጊስና ካብ ገጽ ከባቢ ከም ንርሕቅ ከኣ ተገይሩ። እንታይ እሞ ደይገበርና? ብዝኾነ ንሓውኻ ትብሎ ካብ ሎሚ ምሸት ከይሓልፍ። እንታይ እዩ ዝኸውን ዘሎ? እሱ ይምልከተካ ኣሎ። እሞ ንሳ ጥራይ ድያ ወዲና? ንሳ ድያ ክኸይድ? ወዲካ። እሞ በላ፣ ኣይትንኣሳ። ጸሓይ ኣሎ ኢልክን ከኣ ኣይተርቅቓ ሕራይ ዶ? ንፋስ ኣሎ፣ ገለ ኣሎ፣ ተጠንቀቓ ሕራይ ዶ? ከይድ ትኽእል ኢኻ። እዋይ፣ እዋይ ውርደት። እዋይ ክትራን፣ እዋይ ክትራን ብብርሃን። ኣነ እንታይ በሃላይ እየ መሲልካ? ወላ ነዚ ከተማውነት ሰብ ከም ድላዩ ይገልጾ። ከተማውነት ዝበሃል የለን። ምፍላጥ እያ እታ ጉዳይ። ክትፈልጥ ኣለካ እምበር ከተማ እንታይ ደገብረልካ እዩ? ከተማ ደኣ ወላ ኣድግስ ይቕመጥ እንድዩ። ከተማ ናይ ተቐመጥካ ዘይኮነ፣ ኣገላልጻ ናይ ህይወት ክትፈልጥ ክትክእል ኣለካ። ሰበይቲ መናብርቲ ሰብኣያ። ፌሚል፣ ማስኪል ኤንድ ፌሚል። ሕጂ ሰበይቲ ናታ መንኣዲ ኣለዋ፣ ሰብኣይ ናቱ መንኣዲ ኣለዎ። እዚ ስቕ ኢልካ ገንዘብ ረኺብካ ቁሩብ እዘን ደርሆ ፋሕቲራ ዘይትረኽቦ ሽጣራ፣ ቋንቋ እንግሊዝ ዓቐበ ዘይወጽእ ሒዝካ ምሁር እየ ዋጋ የብሉን። ኣነ ክነግረካ ሜሮን ሓወይ፣ ቅድም ቀዳድም ብስውኣት ዝመጽእ ኣይፈቱን። ስውኣት ዝጸርፍ ሰብ ኣይፈቱን። ኣነ ስውኣት ምስ በሉ ኣበየናይ ታባ ኮይነ እየ ሓደራ ኢልና ኢሎም ክላገጹ ምስ ጀመሩ፣ ቀትሪ ምድሪ ኣብ ከባቢ ኡራኤል እየ ነይረ፣ በኽየ። ማልያ ኣምጽለይ ኢለ ገዚኤ፣ ማልያ ጥዋፍ ገዚኤ ካብ ኡራኤል ገለ ቤት ስእሊ ብጸሓይ ከይደ ተሳኢለ ገለ መለ ፖስት ዝበልኩዎ ኣሎ። ተረዲኻን? ከምዚ ዓይነት ላግጺ ቀሊል ከይመስለካ፣ ጽቡቕ ኣይኮነን። ገንዘብካ ወሲድልካ ዝኸደ ስዉእ ከማን ክትከስስ ከቢድ እዩ። እቲ ፖለቲካ ሕጂ ዘሎ ኣይኮነን፣ ንሕና ሸይጣን ኣይግምቶን እዩ። ተረዲኻን? ግን ከ ከነመሓላልፎ ወይ ከኣ ከነብሎ ዝግብኣና ነገር እንታይ እዩ? እስኪ ኣብ ደገ ዘሎ ድዩ ኣብ ውሽጢ ሃገር ዘሎ ድዩ እንድሕር ተፋቒርና ብፍቕሪ ኩሉ ነገር ይሰዓር። መንግስቲ ይጥፋ ብጥይትን ብዓረር ጥይትን ገለ ዝመጽእ ለውጢ የለን። የለን ሕጂ ከማን ኩሉ ሻዕ። ኣነ ከኣ እቲ ኤርትራውነት ከኣ መትከል ኣብ መትከል እየ ሕጂ ከማን። ወላ ጸሪፍኒ ሰብ ኣይሸማቐቕን። ብጥይት ሓሊፈ ዝመጻኹ ሰብ እየ። ግን እንታይ እዩ በቃ ነቲ ዝጋገ ዘሎ እስኪ ንዓ ንረዳዳእ። ሕጂ ኣብ ግብጺ እኳ ተቃወምቲ ኣለዉ። ተቃዋማይ ለባም ተቃዋማይ ይፍጠረልካ። ተረዲኻኒ በሃላይ? እቲ ተቃዋማይ ናይ ግብጺ ግን ነቲ ፕሬዚዳንት ወይ ገለ መለ ሰላጣ ይገብርዎ እዮም። ግን ነቲ ፕሬዚዳንት እንተ ደኣ ተንኪፍካዮ ንስኻ ሓቢሮም ምስኡ ኮይኖም እዮም ንዓኻ ሰላጣ ዝገብሩኻ። ከምዚ ዓይነት ተቃውሞ እውን ክመጽእ ኣለዎ። ኣብ ማእከላይ ዕድመኻ ካልእ ሃገር ምቕያር ቀሊል ኣይኮነን። ኣነ ርዳእኒ። ምኽንያቱ እንታይ መሲልኩም? ከምዚ ካብቲ ዝለመድካዮ ዝዓበኻሉ ከባቢ ምፍላይ ወይ ከዓ ምፍንጫል፣ እቲ ብድሆኡ ወይ እቲ ቻሌንጅ ኣዝዩ ገጂፍ እዩ ዝገብሮ። ዳትስ ዋይ ኸዓ እንታይ ኮይንና ኣሎ መሲልኩም ንዓና? ከምዚ ኣብ ማእከል ባሕሪ እንከሎሲ ማይ ዝጸምአ ባሕረኛ ከምኡ እዩ ኮይንና ዘሎ ናህና ነገር። ምኽንያቱ ኣብ ማእከላይ ዕድሜና ስለ ዝመጸና እዚ ስደት ማለት እዩ። ቢኮዝ ጽምዋሲ ኣብ ከባቢኻ ሰብ ምስኣን ኣይኮነን። ኣብ ማእከል ሰብ እንከለኻ እውን ንዓኻ ድመስልን ከምቲ ናትካን ምስኣን ዓቢ ጽምዋ እዩ። ግን ክትቃለስ ጥራይ ደለካ። ይስማዕ፣ ምጻእ በልዮ፣ ናብ ዝኸድዎ እየ። ምጻእ በልዮ። ነይ ናይ ኣብዚ ንዓ ዝኾንካ ይፈክር ከይተለክዋ። ከይተለክመኒ ከይትኾንካ ይፈክር። ነይ፣ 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 ሲሪየስ፣ ሲሪየስ። ኣምጽዮ። ነይ፣ እዚ ሓደገኛ ድዩ? ወኑ ዋሕዝ ኣለኺ። ከለክመና እዩ እዚ። ነይ በልዮ ትወዲ ርእየዮ እንዴ? ርእየዮ እንዴ? ዋ። ኔበሎም ዝኾንካ ኔሮ ከተብለና ደሊኻ። ኣይ፣ ከምኡ፣ ኣይ፣ ኣሕዋት ሞኒ፣ ሞኒ። ኩሉ ግዜ ኣብዚ ዳንጋይ ጠቢሐ ከእትወ፣ ኣብዚኣ ጠቢሐ ከእትወ። ኣብ ውሽጢ 72 ሰዓት ተራእዩ ዘይፈልጥ። ነነ፣ ኣብዚ ጠቢሐ ከእትወ እየ ሲልቪ፣ ጆኺ። እስኺ ጓል ስለ ዝኾንኪ፣ ጸገም የብሉን። ዋ፣ ዳዊት፣ ርኢኻ ኢኻ፣ ኣይረኣኻያን? ማሺ፣ ማሺ፣ እንታይ፣ ክንደይ ሓጻውን ዘይተሰከምና። ምዃን ኣቢና እምበር ክንደይ ሓጺን ዘይተሰከምና። ኣምጽዮ ጥራይ። ከተትኩየና እባ። ነይ፣ ነይ፣ ሲሪየስ። ነይ፣ ነይ፣ ነይ። ሎሚ ኣነ ተረዲእንን ተወዲእንን። ወዲ ሓምቢርከ። ከመይ ኢኻ? ቃንዛኻ ንሰብ ዝወሃብ ነይሩ ተዝኸውን፣ ቃንዛ ይምሃብኩኹም። ከቐንዝወኩም ገለ ኢለ ደይኮንኩ፣ ማዕረ ክንደይ ቃንዛ ከም ዘለኒ ክርድኣኩም ኢላ ትዛረብ ዝነበረት ጓልሲ፣ ቃንዛኣ ምስ ተቐበልዋ፣ ቃንዛ ይብላ፣ ገለ ይብላ ጸኒሓ። ኣይተማርሩ፣ በጃኹም። ወይልኡ ደኣ ዝወልደኪ እምበር፣ ዘእተወክስ ይፈትሓኪ እያ ትብል። ሕራይ፣ እንታይ ማለት እዩ? ንምንታይ ከምኡ ተባሂሉ? እዚ ሕጂ፣ ንምንታይ እዩ ዝገልጽ? ኩሉ ግዜ ወለድና ስለ ዝወለዱኻ፣ ወላ ሓንቲ ክብሉኻ ኣይክእሉን እዮም። ንኣብነት ከምዚ ምሽ ላም ሓዊ ወለደት፣ ከይትልሕሶ ነደደት፣ ከይትጉሕፎ ወለደት፣ ብኹሉ ተገደደት ከምዚ ገለ ዝብላ ባህሪ ግን ኣለኪ። ንምስላት ብምስላት ትገልኺ። ኖ፣ ኖ፣ ሕጂ እሱ እንታይ ማለት እዩ? ኣዴኻ ንዓኻ ሽሕ ግዜ ኣጉህያ፣ በቃ መዓንጣ ከብዳ ዋላ ሓሪራ ኮላ፣ ውላዳ ስለ ዝኾንካ ትገብረካ የብላን። ንኸምኡ እዩ። እቶም ዝወለዱኽስ ምስ ኩሉ ኣበራትክ ድዩ፣ ምስ ኩሉ ነገራትክስ ክቕበሉ ክኽእሉ እዮም። እቲ ዝምርዓዋ ግን ጓና እዩ። ንዓኣ ፈቲሑስ ካልእ ሰበይቲ ከምጽእ ከም ዝኽእል ስኒ ክኣምን ይኽእል እዩ። ኣበይ ቦታ ይበሃል ኢልኪ ትሓስቢ? ማለት? ማሲ፣ ኣበይ እታ ጓል ኣንስተይቲ ሲ ኣብ ከመይ ኩነታት? ኣብ ከመይ ኩነታት? እታ ምስላስ ወፂኣ ትኸውን ኢልኪ ትሓስቢ? ኦኬ፣ ከምዚ ንሓዳር ዘይበቕዐት በሶሮ ገለ ዝኾነት ጓል ኣንስተይቲ ኮይና ትስምዓኒ። ትኽክል፣ እሺ። ኖ፣ ሕጂ ኣብ ሓዳራ ዘላ ጓል ንሓዳራ ብቕዕቲ ከም ዘይኮነ ምስ ረኣይዋ እዮም ዝምስላ። ከምኡ ክኸውን ይኽእል፣ ዋላ ቅድሚ ምምርዓዋ ከዓኒ ንሓዳር ብቕዕቲ ከም ዘይኮነት ተገንዚቦም ዝበልዎ ክኸውን ይኽእል። እሱ እዩ፣ እሱ እዩ። ዝያዳ ክንጽረልና። ኣንታ ክበልዓካ እየ፣ ንዓይ ኣይትኽእለኒ። ደሓን ጸገም የለን። ዋላ ብልዓኒ ክፍትነካ እየ፣ እንታይ ጸገም ኣለዎ? ሕራይ፣ ሕራይ። ሰጥ ኣቢልካ ኢኻ? እወ፣ ንህን በቃ፣ ጽናሕ ከመይ ክገብሮ? ጽናሕ፣ ሰጥ ኣብሎ። እዚኣ ሕጂ ተበሊዐካ ከእትዋ እየ። ተእትዋ ንዓኻ ሰዳ። ጽቡቕ፣ በቃ፣ ሕራይ። እዚኣ? ንኺድ እስኪ። በቃ፣ ንኺድ፣ እወ። ወዲኻ ዳ ቀሽቅሽካ? እወ፣ ከምኣ እንዲኻ ኢልካኒ። እስከ፣ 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 እስከ። ሸባ እኳ ኣንተ እዩ ነይሩ። ዓሸራ እስከ ናይ ብሓቂ ዓሸራ። ኣሃሃሃ። ወዲ ዓሸራ! 10 ቁጽርስ ወጺ ይብለኩም ኣለኹ። ናባይ ኮይኑ። ንኺድ በል። ስለ 100 ሃቡ። 200 ሃቡ ምስ 100 ናተይ ጌርኩም። እንታይ ደኣ ብናይ ምሕሶት ደኣ ከመይ ደኣ ድኾነ? እዚኣ ናተይ እያ። 100 ወስኸኒ። እዚኣ? እወ፣ እሳ 100 ወስኸኒ። ክረዩ፣ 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 ክረዩ። እ? ሰንዱ ሰልዲ። ዋ፣ ሂበኩም ጸኒሐ ምሽ ኣነ? እወ። ሕጂ ኸኣ ንስኹም ትቡኒ። ፖርሳ፣ ጸውዕ። ሸሞንተ። ከመይ ደኣ፣ ከመይ ደኣ ትኾን? ከሽኪሸዮ ዶ? እወ። ሰጥ ኣቢለዮ ዶ? ጸውዕ ኢለኩም። እወ። ኣብኣ ጸኒሓ ብዕድል። እዚ እኮ ናይ ዕድል፣ እዚ እኮ ስርቂ ዝበሃል የብሉ፣ ገለ የብሉ። እወ። በቃ ሲልካ ተሃርምሽ ዕድል እዩ፣ ወላ ሓንቲ ነገር የብላን። ሕጂ እዚኣ በሊዐኩም ኣለኹ። እዚኣ ወላ እኮ ኢኻ በሊዕካ። እሳ ደኣ ናይ መጀመርያ ግደፎ፣ እዚ ናይ መጸውዒ እንድዩ። ሕጂ ሓንቲ ወስኹ። ክውስኸካ? እወ፣ ወስኹ። ኣነ ኸኣ ከሽኪሸ ኣይትፍለይ። እ? እዋይ፣ ፋራ ተረኺቡ ከሎ። ዋ፣ ዓው ኢለ ነይረ፣ ሰብ ኣይኣምንኒ፣ ግን ኣነ ዓው ኢለ ነይረ። ከመይ ኢለ ክኣምነካ? ካብ ንስኻ ክትዕውል ደርሆ ማስቲካ ክትሕይኽ ገለ ይሓይሽ። ደርሆ ስኒ የብላን። እሞ ክኸውን ኣይክእልን እዩ እኮ እየ ዝብለካ ዘለኹ። እወ፣ ሰብ ኣይኣምንን እምበር፣ ኣነ ደኣ ዓው ኢለ፣ ተጸሊለ እንድየ ነይረ ዓው ኢለ። መዓስ ደኣ ዓው ኢልካ ወደይ? ካብ 2017 ክሳብ ክሳብ 2017። እ? ሰለስተ ወርሒ። እዚ ደኣ ዓው ኢልካ ዘይኮንካ? እንታይ ደኣ? ተናፊስካ? ዓው ኢለ፣ ዓው ኢለ፣ ካብ ዝገርመኪ ማራ እየ ተጸሊለ ነይረ። እንታይ ትብል? ገርመኪ እዩ። ገዛና ሰዓት 8:30 ምሸት ክኣቱ ጀሚረ። ቅድሚ ዜና ትግርኛ? ዓው ኢለ እንደ ነይረ ዝብለኪ ዘለኹ። ኦ፣ ናትካ ዕውልና ንበይኑ ዓይነት እዩ። ገርመኪ እዩ። ንዓባየይ ከማን እንታይ ኢለ ክጽውዓ ጀሚረ? እንታይ ክትጽውዓ ነይርካ? ሮማ። እንታይ ዲኻ ክትብሎ ነይርካ? ዓባየይ። ኦ፣ ንስኻ ደኣ እሞ ማራ ቀይዲ በተኽ እንዲኻ ነይርካ። ከይደ ከይደ ፈሊለ ተጸሊለ እንደ ነይረ ገለ ዓይነት ዕውልና ኣብ ካንሸሎና ከማን ነይሩ ሓደ ኣቦይ ፍጹም ዝበሃሉ ወዲ 90 ዓመት። ሓራይ ንዖም ከ እንታይ ትብሎም? እንታይ ደኣ ክብሎም ጀሚረ ነይረ? ኣቦይ ፍጹም ገዲፈ ፋጨ ከምዛ መሰታይ። ኡይ፣ ንስኻስ ንበይንኻ ኢኻ። ካደ ገርመኪ ማራ እንዲ ዓዊለ ነይረ። ዋላ ኣካይደይ ከይተረፈ ከምዞም ናይ ዓዋሉ ገለ መለ ገይረ እዮም ችጀር ፍፍፍ ገለ መለ እናበልኩ ክኸይድ ገለ መለ። ሓራይ እስከ ትጨርም ገለ ኸይድካ ዶ? ጨርም። ማለተይስ ከምዚ ምርር ገለ ዝበለ ዓይነት ጥዕም እዩ። ዋ፣ ጅንጅብለይን ገለ እንደ ሰቲ ነይረ። ዋ። ከመይ ድዩ መትሓዚ ተሳኢኑ ነይሩ? ኡይ፣ እንታይ ኮንካ ኢኻ ዓዊልካ? ቲቪ ቃጺለ። እሞ ቲቪ ቃጺለ ኢልካስ ንስኻ ኸዓ ብዕውልና ቀልቀል ኢልካ? ቧ፣ ክነግረኪ ክልኔ በቃ መትሓዚ ተሳኢኑ ናይ ኣተዓዋውላ ገለ መለ እዩ። ኩሉ ግዜ ብሓራሙዝ ኣማረርካ ኢኻ ንስኻ በጃኻ። ሕጂ ኸ ሚካል ዲኻ ክትብለኒ ደሊኻ? ኣነ ሚካል ኣይበልኩን። ኣነ ቤቱ እየ ኢለ። ናይ ቤቱ እሞ ክንደይ ሳዕ ክነግረካ በጃኻ። ቤቱ ንሳ ወፂኣ ኢለ ስደት ወፂኤ። ንህለካ እሳ ካብ ካልእ ሰለስተ ወሊዳ ኣነ ብድሕሪኣ 13 ግዜ ተጠሊመ። እዚስ ኣይገርመካን ዶ? እወ ናታ ደኣ እታ ፋጥማ ገለኸ። ወይ ፋጥማ፣ ወይ ፋጥማ። ፋጥማ ግደፋ በጃኻ ኢለካ። ፋጥማ ድሕሪ ሮሞዳን ጠባያ ቀይራ እያ። ብሓደ ቆልዓ ሰለስተ ሳምቡሳ ልኢኻ ብሻሂ ብልዓዮ። እንተ እቲ ፍቕርና ግን ኣይትጽዓር ኣይትድከም ኢላታ። ኣይ፣ ኣታ ፋጥማ፣ ኣታ ፋጥማ፣ ጓል ሺቕ ግን ፋጥማ ብሓቂ። ሓቂ ትዕግስቲ ገለ ዝበሃል ተላልየ ነይረ ኢልካኒ። ኣታ ኣደይ ትዕግስቲ በል፣ ኣይትዘናጠል። ኢሂ፣ ሃያም ድያታ? እዋ፣ ሃያም ጥራሕ። ቅድሚ ሬድዮ ዝተፈጥረት ሰበይቲ እምበር። ሽጎር እየ ጨቢጠ ዝብለካ ዘለኹ፣ ሽጎር እየ ሒዘ ነይረ። ተሕጉሰካ ግን ስጋዕ ሕጂ ምስኣ ዘይምሕዳረይ። ኣይሓደርካን? ኣይጠለቕኩን። ጆኒ! ዝማመይ! ጆኒ ሽኮር! ሜክስ እያ። ጆኒ ሽኮር! ሜክስ፣ ሜክስ፣ ሜክስ ምቅርቲ። ኡይ፣ ኡይ፣ ያ። ኡይ፣ ኣነ ጆኒ? ሰላም ዲኹም? ኣታ ከመይ? ወይ ጆኒ። ማታ ናፊቕናኪ እያ። ድሕሬኹም ስራሕ ጸሊኤዮ። ቅጭ መጺኒ በጃኻ ኢለልካ። ዋ፣ ይህ እሞ ገዲፍኪ ዲኺ? ዋ፣ ጸሊኤዮ እንዳበልኩኻ? ዋ ጆንሲ፣ ኣነ ማዕረ ክንደይ የፍቅረካ ከም ዝነበርኩ መቸም ኣይርድኣካን እዩ። ኡይ፣ ክላ ግደፍና በጃኺ ኢለኪ። ኣይኮነን ናትካ ኣሞረ ካልእ የንብብ ኣነ። ኩለን ደቂ ስራሕና ኖርማል ጆኒ፣ ጆኒ፣ ጆኒ ኢለን ክጻወታ ንኸለዋ፣ ናትኪ ግን ኣጠማምታ ፍሉይ ነይሩ። በሻይ ይፋ ክግጥመኪ ነይረ። እንታይ ደኣ ዘይትሓተኒ ዝነበርካ? እኝ፣ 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 ዕጭለይ እንታይ ክትንጨይ? ዋ፣ ኢሂ፣ እንታይ ክተውጸለይ ደሊኻ? እንታይ ከ ደየውጻልኪ? ዋ! ዋላ ኣነ ማራ እየ ዝሕብየኪ ነይረ። ግን ኣለኪ ተኽዊፍ ዝበሃል ዓቢ ነገር ኣሎ። ዘሪጥናኪ እዩ። ሕጂ ኸ ጆኒ ሽኮር? ከም ቀደመይ፣ ከም ቀደመይ፣ ከም ጥንተይ። በቃ ቴሌፎን ናምበር ክመሃብኒ ንደዋወል። ብድሕሪ ጸገም ዝበሃል የለን። ብሪሞት ሪዋይንድ ጌርና መሃበትና ክንሕድሶ ንኽእል ኢና። ሞባይል ኣላ ድያ ምሳኻ? ኣላ። ኦ፣ ሶሪ። ኣብ መኪና ረሲዐያ መጺአ። 073040። ክልተ። Don't worry about ምድዋል ሃኒ ማኒ። ዚሜክስ፣ ዚሚሚ፣ ዚሜንድራ፣ ኣቲ ዝሜ ዝሜ፣ ምሳኻ ሓዳር ቴሜ እንደ ይበልዎ ድያ? መጻዲካ እንታይ ተረኺቡ? ለውጢ፣ ለውጢ፣ ለውጢ ነው። እንግሊዛውያን። ናይ ጓልን ናይ ወድን ቋንቋ በበይኑ እዩ። ብደገ መጺኻ ስኻ ንጓል ገጻ ተለዊጡ ጸኒሕካ፣ እንታይ ደኣ ደሓን ዲኺ ደኣ ገጽኪ ተለዊጡ ተኢልካያ፣ ኖ፣ ዋላ ሓንቲ ኣይኮንኩን እንተ ደኣ ኢላትካ፣ ብዙሕ ነገር ኮይነ ኣለኹ ደጋጊምካ ሕተተኒ ማለት እዩ፣ ብናይ ደቂ ኣንስትዮ ቋንቋ። እስኻ፣ ኦኬ፣ ዋላ ሓንቲ ኣይኮንኩን ስለ ዝበለትኒ ኢልካ፣ ሪሞት ኣልዒልካ እንተ ደኣ ቲቪ ወሊዕካ መሊስካ ኢኻ ነዳዲ ትውስኸሉ ዘለኻ ነቲ ኣጋጢምዋ ዘሎ። ዋ፣ ብስምዒተይ ኣይግደስን፣ ደጋጊመ ይሓተኒ እያ ትብል። ዋላ ሓንቲ ኣይኮንኩን እኮ ኢላትካ። ደጊምካ እንድሕር ኣይትካያ እውን፣ ዋላ ሓንቲ ኣይኮንኩን ምሽ ኢለካ ክትብለካ ትኽእል እያ። ግን ደጋጊምካ ኣቀባጢርካ ሕተተኒ፣ ሓቒፍካ ሕተተኒ ማለት እዩ። ብናይ ደቂ ኣንስትዮ ቋንቋ እዩ እዚ። ኦኬ። The same ከኣ ደቂ ተባዕትዮ ከኣ እንተ ደኣ ገጹ ተለዊጡ ጸኒሕካ፣ እንታይ ደኣ ደሓን ዲኻ ደኣ ገጽካ ተለዊጡ እንተ ኢልክዮ፣ ዋላ ሓንቲ ኣይኮንኩን እንተ ኢልክ እንታይ ማለት እዩ? ደጊምካ ኣይትሕተትኒ፣ በይነይ ክኸውን ደለኹ ማለት እዩ። በይነይ ነዚ ሽግር እዚ ክፈትሖ። እስኺ ከም ወዲ መሲልኪ፣ ከም ጓል መሲልኪ ወዲ ደጋጊምኪ እንተ ደኣ ከምኡ ኢልካ ሓቲትክዮ፣ ተጨንቕዮ ኢኺ ዘለኺ። ተጨንቐኒ ኣላ ብውሽጡ፣ እንታይ ገይረ እየ ካብ ዝወዓልክዎ ተኸፍኣኒ ኢሉ መዓት ጉርምርም እዩ ዝብል ውሽጡ ብኣፉ ከምኡ ይብልኒ። ሜስ ሽግር ከይውልዕ እንተዘይመሪርዎ ማለት እዩ። ስለዚ ቋንቋና ንፈላለጥ። ደቂ ኣንስትዮ እንተ ደኣ ዋላ ሓንቲ ኮንኩን እንተ ደኣ ኢለን ደጋጊምኩም ሕተትወን። ወዲ ከኣ እንተ ደኣ ዋላ ሓንቲ ኮንኩን ፕሊስ ግደፍኒ እንተ ደኣ ኢለኪ፣ በቃ ደጊምካ ኣይትሕተትዮ። እንታይ ክትብልዮ ትኽእሊ? ቴክ ታይም፣ በቃ ግዜ ውሰድ፣ ሬዲ ምስ ኮንካ ክትነግረኒ ትኽእል ኢኻ ኢልኪ ስፔስ ሃብዮ። እንተ ደኣ ቋንቋና ተፋሊጥና ሞር ክንረዳዳእ ንኽእል ኢና። I love you all። እዚ ዝብሎ ዘለኹ ሓቂ ድዩ? ደቂ ኣንስትዮ ኣብ ኮመንት ሴክሽን ጸሓፋ። ደቂ ተባዕትዮ ከኣ ሓቂ ድዩ ዝብሎ ዘለኹ? ኣብ ኮመንት ሴክሽን ጸሓፉ። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. Love you all. ዝስምዓኒ ትራማ ኣሎ፣ ንዘለኣለም ዘይጠፍእ ማለት እዩ። ነዞም ቆልዑት እዚኦም ንኽጠፍኡ ተዓጢቖም ዝሰርሑ ሰባት ኣለዉ። ቀዳማይ በዓል ሰልጠነ። ሓንሳእ ትወጽእ ኢኻ። ያ። ሕጂ ሓደ ዓርክና እዩ፣ ቢልያርዶ ዝጻወት ነይሩ፣ ግሪን ቤረ ገለ ገይሩ። ሕጂ በዓልቲ ቤቱ ደዊላትሉ። ኦ። ትብለካ ኣላ ገለ ኢሉ እሞ፣ ኣይ፣ ጸኢለ፣ ቤቢ፣ ንዓ ናፊቐካ ትመሳሕ፣ ገለ ገለ ክትብል እያ ትኸውን፣ ግደፋ ገለ። ትውድእ፣ ደወል ወዲያ። ኦ። ካልኣይ ግዜ ኸኣ ትድውለሉ። ነታ ወዲ ትድውለልካ ኣላ ተቐበላ ንብል። ኣታ ሰው ኢለ ሃኒ ናፊቐካ ንዓኻ ምሳሕ ገለ ክትብለላ ገለ። እቶም ኣዕሩኽቱ ግን ጠባይ ይፈልጥዋ እዮም። እወ። ቅልፊ እዚኣ። እወ። እንዴ? እወ። እዋይ ሎማዓንትሲ ዝወዲ ሽግር ክረክብ እዩ ገለ እዮም ቀስም ብኡ ይጭነቑ። እወ። ሳልሳይ ግዜ ምስ ደወለ ካብኡ ንላዕሊ እሶም ተጨኒቖምስ ተቐቢሉ ስፒከር ገይሮም ሂቦሞ። እወ። ሃሎ፣ ሃሎ። እቶም ካልኣይ ኮይነ ተቐበልካያ? ሶሪ ቤቢ፣ ኣጋጣሚ ኣብ ባቡር ጸኒሐ፣ ብኻልእ ኣይኮንኩን ኣይሰማዕኹዋን ገለ ኢሎ። ምሽ ዶ? ብዛዕባ ዲም ስማዕኻ? ኣብ ገዛ ክትመጽእ ክንዘራረብ ኢና። ሕጂ ግን ከይደንጎኻ ጻዕዳ ሽጉርቲ ሒዝካ ትመጽእ ትብሎ ማለት እዩ። ሕራይ ገለ ኢልዋ። ዓጺዋ ገለ፣ ኣታ ኮንኩም ኣታ ዲኩም ትገብሩ? እንታይ ተቐቢልኩማ ገለ ኢሎም። እዎ፣ እቲ ሽግር ስለ ንፈልጦ ንዓጣ ኪዳ ገለ ኢሎም። ታዲያ ከይድና ገለ ኢሉ እዛ ቢያሮ ገዲፉ፣ ግሪን ቢያለ ገለ ወጺዋ፣ ክብገስ ከሎ። ስማዕ ኣሎ ገለ ኢሎም። እሞ ክጽበየካ እና ክመጽእ ዲኻ ኢሎሞስ? ኣነ ኣይትጸበይኒ። ምናልባት ቁረፎ ከይትብለኒ። ገለ ኢልዋ ማለት እዩ። ድሕሪኡ ኣይተሰማምዑን። እወ። ተሰማምዑን፣ ትሰጎ። ናብራ ስደት ከኣ ትፈልጥ ኢኻ። ትሰጎ ይኸይድ፣ ትጽውዖ ይመጽእ፣ ትሰጎ ይኸይድ፣ ትጽውዖ ይመጽእ። ኣብ መጨረሻ እንታይ ኣውጺኦምሉ ሳጉ? ኮሞዲኖ። ስለዚ ኮሞዲኖ ሲ እሺ፣ እዞም ኣሕዋተይ፣ ናይ ሎማዓንቲ ቪድዮታትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ። እስካብ ኸዚ ብትዕግስቲ ዝወዳእኹም ሰባት ድማ ብጣዕሚ respect you guys. Thank you. Peace out.